قوة الحقين حادنا نايز هزبي أبداسا قالسنا بحدنا تخونا سلام طعنام كبرات تخطاتلتي ساتلايت تلفزيون RPM إرتريان بابليك ميديا أمدت أمتنا إنا زلنا نلومي هجلكم قريبا زلخو غاشاي أتو عند برهان أبرها كاب مانشستر سيتي عباي بريطانيا كخونيو أتو عند برهان قدما بيلو أبز مدبنا كل التخفالات تساتيفو نيرو نلوم دما أبز خيد زلو مدرة ناي ملاخي إسياس زغبرو ريتو نخهب متسيوس لزلو بسمكم النامسكنكو أتو عند برهان ناب ساتلايت تلفزيون RPM أمدت تمتنا بسلام تملسكنا وعد حنصن حكا إساياس thank you نزعد لزي ذهبكم مني RPM كاي مسجن الراي نحن أزينا بسم تخطاتلتنا دقيمة كمسجنك يفوتوا مو بقطام بعرنا بتي زلنا تحستو كنكيد حتى زبالة تحستو يخلونا خبرات تخطاتلتي كنا نعطي حسبنا يوم مدرين أي ملاخي إسياس مخنا اسكي مبل إيرترا مبل سالسان 4 عمت معلتي ناتنت يا أبعيلة أبزي أب أمريكا أب جولاي 4 مالتي حمل 4 Independence Day إلهم يبعلوا أمه سلازي اسكي معلتنا ناتنت نلكلنا حدا انتايو معلتنا ناتنتن فريدم يتناتنت قطعو ترجمو مستي Independence زبل أتحيسكا انتاي تفللياتو أب إيرترا بحكي حزب إيرترا ولا قاتي الأولوية هاجر تكون نمبر حزب إيرترا نايب حكي ناتنت اللودي thank you غني لي إساس مبل 34 عامة ناتنت كبهان كله قدم 34 عامة زنبرة مالت قدلسي بوتاتات اللي تقوضاصر مسيو بمسواتي بمسنكان ناي حزب مبتتان غيرو مسيو نسمراس تقوضاصر لا معلتين دياتا تا 34 عامت غيرنا تبهال زلا بجي ناصنت كتريو خلخا كم مجمار نايتي قالسي سغابتي ጎበጣ ኢትዮጵያ ዝወጸሉ ኩነታት ዝተኻየደ መስርሕን መስዋዕትን ስንክልናን ምብትታን ህዝብን ደሚርካ ኢኻ ክትሪኦ ዘለካ ስለዚ ኣስመራ ምትሓዛ ጥራይ ኣይኮነን 34 ዘብል ናብኡ ንክንበፅሕ 30 ዓመት ዝተጓዓዘ ታሪክ ኣሎ መስዋዕት ኣሎ ስንክልና ኣሎ ምብትታን ህዝብ ኣሎ ነዚ ስዒሩ መጽኡ ጎበጣ ኢትዮጵያ ኣምስ ጓው መበል 34 ዓመት ገይሩ ተባይሉ ኣነ ዝርድኦهم እዩ ስለዚ ህዝቢ ኤርትራ መበል 34 ዓመት ምብዓሉ ዋጋ መስዋዕቱ እዩ ዋጋ ስንክልኑ እዩ ዋጋ ህዝብ ብትታኑ እዩ ኣብዚ ምንም ዓይነት ናይ ፖለቲካ ፍልልያት መርግጽታት ክመጽእ ዘለዋ ይመስለንን ግን ድሕሪ ጎበጣ ናይ ኢትዮጵያ ግን ስለምንታይ እዩ ህዝቢ ሓራፍ ኮይኑ ዶ እንተልካ ግን መንዮ እዚ ኣማርትያ ያሲን ዝበሃል ሓደ ናይ ኢኮኖሚስት ምሁር እንታይ ዝብል ኣብቲ development as freedom ዝብል መጽሓፉ አንተ ሀገርሲ ልምዓት ክበሃሉን ኮሎ ናይ ቁጠባዊ ፖለቲካ ቁጠባዊ ዕብየት ዘምጽኦ እቲ ቁጠባዊ growth ወይ ከዓ ዕብየት ናብ ልምዓት ክትቅይሮ ከለካ ልምዓት ክበሃል ኮሎ ኣብ ሰብኣዊ መሰል ኣብ ትምህርቲ ኣብ ጥዕና ኣብ ዲሞክራሲ ኣብ ቆዋማዊ ስርዓት ምዚ ተኣሳሲሩ እዩ ዝኸይድ እዚ እቲ ልምዓት ማለት ሓደ ኢኮኖሚያዊ ዕብየት ከተረጋግጽ ኣለካ እዚ ኢኮኖሚያዊ ዕብየት ከዓ freedom as development as freedom ክብል ከሎ እቲ ልምዓት እዚ
ናጽነት ክፈጠር ኣለዎ ይዝብ ናጽነት ክፈጠር ክኽእል ኣለዎ ናጽነት ክበሃል ኩሉ እዚ ሕጂ ዝጠቕሰልካ ዝነበርኩ ልምዓት እንተደኣ መጺኡ በዚ መዕቀኒ ክትሪኦ ከለካ ህዝቢ ኤርትራ ናጽነት ኣለዎ ክበሃል ኣይከኣል ኣብ ኩሉ ጽፍሒ ኣብ ፖለቲካ ኣብ ኢኮኖሚ ኣብ ማሕበራዊ ፍትሒ ኣብ ኢንፍራስትራክቸር ኩሉ የብሉን 34 ዓመት ኣይተረጋገፀን that's why ኣነ ብናተይ ተረድኦ ከዓ ነዚ ክንቃለስ ኣለና ዝብል ስለዚ ናተይ ርእቶ እዚ ይመስል ይቐኒየለይ الراي انا يقني لي نالبات نشتي اسفح نحر كنبلا خوينا نعا نسخه عند انجليز حجر انجليز اب مانشستر سيتي تقمط الله انا نابزي اب حجر امريكا الله ندحردا حزب ارترا بوحدو ناصنت الله خنبل كوينا اب وشتي ناب دغن زلو حزبو بنصا كابن نابن كوشت عد ناب دغه كاب دغو ناب عد نخاتو ولا حنتي ناصنت يقولون وي دما تخولو يلن نابنت انا نسخان كناتو ندحر اخوينا ناي تعسا ورقه كنملك نكل لنا بغزا حجرنا مالتي اذا حجر زي اخا خمس زبلكايو 30 عامات قدله حليفه بمسواتن بسنكلنا نزمصت حجر يو ابعيلو تفل صنيح كاموني اذا سنكولولان زتسوولان حجر اتي نساتهم سسوولون سنكولولون علامه بناتي رديت يترجم يلن موني زي حدا خبتي مسل ناي دق سبات نصا خوينهم كمهارو نصا خوينهم كسرحو نصا خوينهم نابرኦም ገይሮም ክወሉ ክዝምዱ ከም ትዝበልኮውን ክትኣት ክትወፅእ ካብ ኤርትራ ፓስፖርት ሃልዩካ ከም ካልኦት ሃገራት ወላ ሓንቲ ክብሪ ዝበሃል ናይ ወዲሰብ ኣብ ኤርትራ ኣይትሪኤሉን ኢኻ ስለዚ ብኡ መንፅር ክትሪኦ ከለኻ ኣነ ብናተይ ርዲት ንዓይ مسألة زي كبرلا عدي أتى زي وصلها هجر معلت ناصنت إلى قبل يشجرني ناصنت هنا اللوا زبل تهزبي ناصنت اللوا إلي أحسبل كم تزبل كايوجن كبر مسواتي كبر واقع كبر سنكل الناس لاستخفله تي مريتا حرا خوينو يزبل مو نيش تيسكي حدا ودسب نصا هاجرين ناصنت علني لن قبل كاب هاجرو هديمون أبدك خوين أبدياسبورا ولا بزل خيو مانشستر عند انجليز كوينمون زبعلو ايسانو نيمه ناصنت ايرترا لهم دوبات سوغرو بتايتن ناتصحتو اب سهرا بليبيا ببحري بخندي مكرا حواتهم هيوت كفيلهم زاتو ونالو سكا حجون اب ليبيا اب بحري طفلو خاب ليبيا ناب عند طليان سوغرو حجسي انت ناصنت خمزموني ليش يسكسفح بلا ناصنت علن نقبل حدا حزبي بزيكاتي انفراستراكشر كل زبالكايو ايكونوميكاوي بوليتيكاوي كل شنخاتو سي اتي تراز قناه نايدك سبات مسلون يلن بهالايمو ابزس كن ايش شيء نصا نذكر تقسم لي يا تفكر اسوا مع عيبه زبالكايو انا كن انت عايز زبل زلخو ኤርትራ ነፃ ወፅያ ናይ ጎበጣ ናይ ኢትዮጵያ ምስ ወፀ ድሕሪ ሽዑ ዘሎን ቅድሚ ነፃ ምውፃኣ ናብዚ ናይ ጎበጣ ናይ ኢትዮጵያ ናይ ምስጓግ ዝተኻየደ መስርሕ ንክልቲኡ ፈሊኽ ክሪኦ ስለ ዝደለኹ እዩ እቲ ካብ ሜዳ ቃልሲ ዝነበረ መስዋዕቲ ስንክልና ኩሉ ንብሎ ዘለና ኣብ ምስጓግ ናይ ኢትዮጵያ ሲ ካብ ሓራ ካብ ጎበጣ ናይ ኢትዮጵያስ ኣብ ጽሕና እየ ዝብል ዘለኹ that's why ta 34 ዓመት ኣስመራ ምስተኣትወ ናጽነት ረኺብና ዝበሃል ዘሎ ናጽነት በትንስኻ ተርጉምካ ዘለኻ ከዓ ቁንዕ ኣነ እውን ምሳኻ ሰማማዕ የለን ባምሆን ኣብ ዝገበርናዮ ሲ state formation መጽኡ እዩ ተሃገር ሲ ከም ሃገር ልኡላውነት ሲ መጽያያ ኢለነረ ንዑየ ዝደግም ዘለኹ ካልእ ኣዘራርባ ድሕሪ ምምጻኣ ዘሎ ግን ኣብዛ ሃገር እዚ ምናልባት ኣብዚ ሕጂ መደርኡ ክንዓትው ኢና ብዝርዝር ከቕርብ ክፍትነ ከዓ ፖለቲካዊ ሓርነት ዝበሃል የለን ፖለቲካዊ ቅዋም የብልናን ሰብኣዊ መሰል ዝኽበር የብሉን ብቐንዱ ተናለዋ ዝበሃላ ኢንስቲትዩሽንስ ፈሪሰን እየን ስለዚ ህዝቢ ናጽነት ረኺቡሉ ኢልካ ክትዛረብ ኣይትኽእልን ኣይረኸበን that's why يكون ቃልስ ዘለና ስለዚ ተናጽነት ዝብል
مسرح كابتي قدلي سقابتي أسمرا نصاف وينا زمسطو مسرحنا نابزي مسينا زبل رديت زلن نمبر كاون دحر زلو 34 عامت نصاف وينو حزبي 5 هجي تقسكايو قوام تتقيلو بوليتيكال بارتات هالين سيفيك سوسايتي هاليو ميديا إيكونومي معبالي محبراو فتحي ترقاقيتو زي تناصنت زبال دحري قالسي دحري غوبت انا ኢትዮጵያ ምዝጓግ እዚ ግን አይተረጋገፀን ያው ንቃረሰሉ ዘለና it is እጅሞኻ ኣብ ሓደጋ ኮይኑ ይዘኽብሮ ዘሎ ወገን ኢትዮጵያ ክንመፀካ ኢና ባሕሪ የድልየና እዩ ታሪኽ ኣለና ገለ እንዳበሉ ዝመፅዎ ዘሎ እጅሞኻ ኣብ ሓደጋ እዩ ዘሎ ኣብ ሓደጋ ኮይኑ እዩ ዘኽብሮ ዘሎ ስለዚህ ትልካይ ዘለኻስ ሓቂ የኽብለካ ደለ እሺ ኢሳያስ حرا حتى عند برهان يغني لي ترى دينا لنا بحدا لنا حجي سلازي مبار كم زفلت نسخات راحون زي كونكا قالوا صبات بزحت ريتاتهم هيبو من اللو نزي مدرناي ملاخي إسياس ناي 20 حدا دقائق زخون درجات زبزح كفالو ابكال حليفو بزعبانا دمسكنا وشت حجر 3 دقائق زخونا تزاريبو مو ناتكاري ايتون كمتنا كالوت ريتوها خطب سلدلخه ريتوها نقسمع عبز زغبرو مدره بخفال غير كان حدا مالت تمال زقربكم اغاش نيرومني بناتهم رديت اب كلتا اب سلسته نخفلو رديتهم حليفهم نيروم نسخاخني اتزنبره مدره كمي كم زنبره بناتك تعزبتي قرب نتخططلتنا حسابات كافل عندك هذاك ثانك يو ناي إساسا فوركي مدر مبل 34 عامت مخنيات بمقبار زقبرو تقطعتي ليو اجي مبقسيو انتايلكا كاب أمريكا يزجمر كاب أمريكا جميرو ناب تشاينا يسجر ناب أفريقيا ونمتس قدبنا يلون سودان إثيوبيان يزيسوع اجي أبتناي مجمريا كبقس كله انتهي بالنيرو ناتنا هاجراو هنصت مس حدش هنقو نبلو مس حدش عالماو سرعتن زوباو متحببار نيوز الزامد يزبل زلو جيتاي زبلكا زلو كبيد هاجراوي هنصت نيشن بيلدينج نغبرو زلناسي مس حدش عالماوي New World Order مسؤول تأساسريو الزي New World Order جناي متصنعلو سلازي إلو ناب زحول كنات يخيل مالتي ناب زحول كنات كيدو زي بايبولار زبلو بايبولار أوردر زبلو زحول كنات مسفرسة حبر السوفيت مستبتاتنت عموداتا زيناي فرانسيس بوكيا مالو the end of history زبل مصحف له عالم سي دحر هجي ليبرال ديموكراسي سعيرو يمو ازي عالم بمثلناي ليبرال ديموكراسي كتكيد علوا إلو صحيفو سلازنبره ولا أمريكاون بوليسيا ناي وصاي بوليسيا ليبرال هيجومني إلو يزسوعو جون مينشايمر فلوت ناي political science مهورا بأمريكا يزلو the great delusion زبل مصحف له نسون يتنتنيو دحري ناي زحول كوينات أمريكا استخدتلتو سقابتي مالتي بولار أوردر زمس هيجي استفلالي حيلتات مسئين زلوها سقابا مسئسي أمريكا ناي وصاي بوليسيا ليبرال ديموكراسي إيو عالم بليبرال ديموكراسي انت دا أخيدا وقز بارا يهلوني غابزبل نا أمريكا تمثل عالم كتفتر اللوا يوم زبلو يلو إيو زي جون مينشايمر رابط مسحف زغالس اجي ولا بزي ناي راشا مس راشا زغبرو زنبرو جوكا ترامب كوموتات يبولون ግን ስጋ ባይደን ዝነበረውን እንተዳ ተራይሲ زي مسراشا زلو وق كوينات زمصو ناي ليبرال ديموكراسي
ከተተግብር ስለትደልያ ኣሜሪካ ይብል እሞ ራሻ ተገዲዳ ናብ ዩክሬን ኣትያ ይብል እንታይ ዝብል ኔቶ ኢንላርጅመንት ኔቶ ከዓቢ ስለ ዘለዎ እንተዳ ዓብዩ ከዓ ንራሻ ኣኽቢብካ ኮንቴይንመንት ኣኽቢብካ ንምሓዝ ስለ ዝጠቅም ብኡ መሰረት እዚ ኩናት ተጀሚሩ ናይ ዩክሬን ኩናት ኣይኮነን ናይ ምዕራባውያን እሞ ከዓ ኣሜሪካ ትኽተሎ ዘላ ናይ ወፃኢ ፖሊሲ እዩ ኢሉ ዝገልጽ ስለዚ ራሻውን እንተኾነ ቀይሕ መስመር ስለ ዝኾነ ዩክሬን ንዩሮፕ ክትኣትዩ የብላን ምክንያቱም ኣብ ኔቶ እንተኣትያ ሚሳይል ኣብ ኮፍ ኣቢሎ ጥቃ ንዓይ ሓደጋ እዩ ናሽናል ትሬት እዩ እያ ትብል ስለዚ እዚ ምዕራባውያን ዝፀሓፍዎ እዩ ጆን ሚንሻመር ናይ ቺካጎ ዩኒቨርሲቲ ናይ ፖለቲካል ሳይንስ ምሁር እዩ ኣብ ሙሉእ ዓለምና ዝፍለጥ ሰብ እዩ ብዙሓት መፅሓፍቲ ዝፀሓፈ እዩ ኣብ ዩሮፕ እንተዳ ኸድካ ከምኡ እዩ ዩክሬን ዎር ዝብል ናይ ግሌንደኒስ ኣሎ ብጣዕሚ ዝርዝራዊ ዝኾነ ፅሑፍ እዩ ኣብ መንጎ ኣሜሪካን ኣብ መንጎ ራሻን ዘሎ ኩነታት ካብ ቀደም ካብ ኢምፓየር ጀሚሩ ናይ ነገስታት ጀሚሩ ዝገልጽ ሕጂ ዘሎ ኩነታቱን ዝገልጽ እዩ ሕጂ እዚ ናይ ኢሳያስ ኣይኮነን ኣብ ቻይና እንተዳ ኸድካ ብዛዕባ ቻይና እውን ዝዛረብ ነይሩ ቻይና ብኢንዱስትሪ ዝሃብተመት እያ ኣሜሪካ ዝደኸየት እያ ኢሉ ከወዳድር ዝፍትን ተዓዚብና ሕጂ እንታይ እዩ እቲ መልእኽቲ በቃ ዓለም እዚ ኢሳያስ ይፈልጣ እዩ ነቲ ህዝቢ መልእኽቲ እቲ ህዝቢ በቃ ኢሳያስ ፈልጣ እዩ ትኽክል እዩ ናብ ዝብል ሰባት ክቕበልዎ ዝገብሮ እዩ እዚ ግን ናቱ ኣይኮነን ኣብ ኣሜሪካን ኣብ ቻይናን ዘሎ ፀገም ፍሉጥ ወዲ ሲንጋፖር ኪሾር ማህቡባኒ ኣዝ ቻይና እውን ዝብል መፅሓፍ ኣለዎ ብዝርዝር እዩ ዘቐምጦ ንሱ ናይ ቻይና ኢኮኖሚ ኣሜሪካ ከተዓግትዮ ኣይትኽእልን እዩ እቲ ክኸውን ዝግብኦ ኣብ መንጎ ኣሜሪካን ኣብ መንጎ ቻይናን ናይ ምትሕብባር ክህሉ ክኽእል ኣለዎ ናይ ኢኮኖሚ ንግዲ ክህሉ ኣለዎ እምበር ኮንቴይንመንት ንራሻን ድሕሪት ንምምላስ ዝከኣል ኣይኮነን ኢሉ ኣብ ብዙሓት መፅሓፍቲ ዝፀሓፈ እዩ ኣብ ብዙሓት ቀሪቡን ዝዛረብ ሰብ እዩ ኣብ ጉዳይ ናይ ታይዋን እውን እንተኾነ ታይዋን ብዩናይትድ ኔሽን ሪኮግኒሽን የብላን ኣብ 1979 ኣሜሪካ ባዕላ ዝፈረመቶ እዩ ቻይና እዚኣ ታይዋን ናይ ቻይና ግዝኣት ከም ምዃና ሪኮግኒሽን ናይ ዓለም የብላን ስለዚ ንቻይና ናይ ምፍላጥ ኩነታት እንተደኣ መፂኡ ንታይዋን ናይ ምፍላጥ ናይ ሪኮግኒሽን እንተደኣ መፂኡ ቻይና ሬድ ላይን ስለ ዝኾነ ናታ ኣብ ውግእ ከኣትዋ ክእላ እየን እዘን ክልቲአን ብኢኮኖሚን ብቴክኖሎጂን ናይ ኒውክሌር ተዓጠቕትን እንተደኣ ተዋጊአን ከዓ ዝዓለም ብሙላእሲ ናብ ጥፍኣት ክትመፅእ እያ እዩ ዝብል ሕጂ እዚ ብፍላይ እዚ ጆን ሚንሻይመር እንታይ ትብል ናይ ግሬት ፓወር ፖለቲክስ እዩ ዝብል ኣብ ሓያላት ዘሎ ፖለቲክስ ፍልሊ እዩ ዝብል ኣብ መንጎ ኣሜሪካን ራሻን ኣብ መንጎ ኣሜሪካን ቻይናን ስለምንታይ እዩ ኢሳያስ ኣፈወርቂ ነዚ ተቐቢሉ ናትና ከቢድ ሃገራዊ ህንፀት እዚ ብመንፅር ሓድሽ ዓለማዊ ስርዓት እዩ ክትኣሳሰር ዘለዎ ምስ ዞባውያን እዩ ክትኣሳሰር ዘለዎ ዝብል ሕጂ ነቲ ኬዝ ናይ ሱፐር ፓወርስ ፖለቲክስ ኬዝ ናብኡ ኣምፂዎ ኣነ እውን ራብዓይ ከን ኣለኹ እዩ ዝብለን ዘሎ ብካልእ ኣዘራርባ ስለዚ ካልኦት ስኮላርስ ዝበሉ መፅሓፍቲ ኣኪቡ ንህዝቢ ኤርትራ ናትና ህንፀት ሃገር ምስ ሓድሽ ዓለማዊ ስርዓት እዩ ዝተኣሳሰር ዞባውያን ሓይልታት እውን እንተኾነ እዘን ሪጅናል ፓወርስ ዝበሃላ ንሳታትን እንተኾነ ተደጋጊፍካ ተኣሳሲርካን ክኸውን ዘለዎ እዩ ዝብለና ዘሎ እዚ
I don't know ኤርትራ ከምዚ ዓይነት ናይ ግሬት ፓወር ፖለቲክስ ሲ ኣበይና ንረኽባ ኢልካ እንተ ሓቲትካ ኢሳያስ ነንዴ የለን ብዙሓት ኣብ ኣፍሪካ ንህንፀት ሃገር ዝፈሸላን ዝዓነዋን ኣለዋ ግን እዚ ናይ እንታይ ሊበራል ሄጀሞኒ ኣሜሪካ ከምኡ ንዓለም ሲ ናይ ሊበራል ክሳይ ክህልው ኣለዎ ኣሜሪካ ክመስል ኣለዎን ዝብል ዝዓንቀፈን የለዋን ክንሪአን ንኽእል ኢና ስለዚ ናቱ ናይ ውሽጢ ፀገም ናቱ ብውሽጢ ተበጊሱ ንውሽጢ ክሪአሉ ዝኽእል ፀገም ናበይ እዩ ዝወስደና ዘሎ መስለኩም ሽግርኩም ኣሜሪካ ትኽተሎ ዘና እንኮ ቀፅራዊ ስርዓት ይብል ሕጂ እንኮ ቀፅራዊ ስርዓት ዝበሃል የለን ሕጂ ዘሎ መልቲፖላር ኦርደር እዩ ናይ ኢኮኖሚ ምውድዳር እዩ ዘለዎን ናይ ቴክኖሎጂ ምውድዳር እዩ ዘለዎን ናይ ምዕባለ ምውድዳር እዩ ዘለዎን ኤርትራ ፀገማ ናይ ውሽጣ መስርሕ ከቢድ ሃገራዊ ህንፀት ምስ ናይ ሓድሽ ዓለም ሃንቀው ንብሎ ዘለና ሓድሽ ዓለማዊ ኦርደር ስርዓት ምስኡ ኣተኣሳሲሩ እዩ ዝዛረብ ዘሎ ስለዚ ኤርትራ ምስ ናይ ዘን ሱፐር ፓወር ዝበሃላ ዓበይቲ ከም ራሻ ከም ቻይና ዘለዋ ሃገራት ፀገማ ኣነ እውን ሳልሳይ ክኔ እንዳውም ትዝክር ተኮይንካ ኣብ ራሻ ከይዱ ከሎ ራሻ ትመርሖ ንሕና እውን እጃምና ከነበርክት ብሎም ነይሩ እዩ እዚ ሕጂ ዝብሎ ዘለኹ ናይዞም ዓበይቲ ስኮላርስ ናቷቶም ኣንቢቡ መፂኡ ወይ ኣንቢቡ ከውን ወይ ፅሒፎም ሂቦም መኾኑ ካብ ክልቲኡ ሓደ እዩ ናትና ፀገም ናይ ዓለም ስርዓት እዩ ንሕና ከይነምዕብል ዝገብረና ዘሎ ሓድሽ ዓለማዊ ስርዓት ስጋብ ዝመፅእ እዩ ወላ ኣብ ኣፍሪካ እውን መፂኡ ክዛረብ ከሎ እንታይ እዩ ዝበለ ኣፍሪካ ዝተዋሰነት እያ ዝተዋሰነት ስለ ዝኾነ ጥረ ነገር እንዳሸጠት ተመስሪሑ ዝመፅእ እንዳገዝአት ትነብር እያ ስለዚ ምዝ ሕጂ መፂኡ ዘሎ ኩነታት ኣብ ሓድሽ ዓለማዊ ስርዓት ከተበርክቶ ዝግባኣ ኣሎ ይብል እሞ ንሕና እውን ይብል ፖሊሲታትና ከም ብሓድሽ ንክልሰሉ ክኸውን እዩ ኣብ ሓድሽ ሃገራዊ ዓለማዊ ስርዓት ሲ ፖሊሲ ኣውፅኡ ናይ ዓለም ስርዓት ክወዳደር ማለት ኣነ ካብቲ ዓቕሙ ንላዕሊ ነቲ ፀገም ናብ ውሽጡ ናብ ደገ ሰዲዱ ንሕና ብራሻን ብቻይናን ምስ ኣሜሪካ ዝገብርኦ ዘለዋ ፍጥጥ ኣካል ኢና እዩ ዝብለና ዘሎ ከምኡ እዩ ዝብለና ዘሎ ናይ ባሓቁኹም ድዩ ናይ ባሓቁኹም ድዩ እንተልካ ግን ወላ ሓንቲ ሓቅነት የብሉን እዩ ስለዚ ናይ ውሽጡ ፀገም ከምፅእ ሓንቲ ኣብነት ክበካ ናይ ሱዳን እንታይ ኢሉ ተዛሪቡ መስለካ ሱዳን እቲ ፀገም ናይ ዑመር አልበሽር ምስ መፀ ኣብ ክንዲ ህዝቢ ሱዳን ስልጣኑ ዝርከብ ልኡላዊ ሓይሊ ናይ ሱዳን ሒዝዎ ይብል እዚኣ በዓላ እንታይ ማለት እያ እንተዳ ናይ ብሓቂ ስልጣን ህዝቢ ክርከብ ነይርዎ ዝብል ኮይኑ ስለምንታይ ንሱ ንህዝቢ ኤርትራ ስልጣን ዘይረከብ ንምንታይ ስለምንታይ ሓደ ቀዋማዊ ስርዓት ኣይትከልን ስለዚ እቲ ጠቅላላ ኣባህልኡ እንተዳሪእኻዮ ናይ ኤርትራ ፀገም ካብ ናቱ ፍሽለት ካብ ናቱ ኣካይዳ ን34 ዓመት ዝኸዶ ፀገም ኣክንድርኡ ክፍትሽ ዝፍትን ናትና ፀገም ኣሜሪካ እያ ይዝብለና ዘሎ ኣሜሪካ ኣብ ዝተፈላለዩ ኣሜሪካውያን ዝዛረብዎ እዩ ዝብለካ እቲ ፖሊሲ ብፍላይ ጆን ሚንሻይመር እንታይ ዝብል ኣነ ኣሜሪካዊ እያ ብኣሜሪካ ዓብየ ብሊበራል ዲሞክራሲ ተጠቃሚ እየ ዝብል ግን ከም ፖሊሲ ንወፀን ካልኦት ሃገራት እዚ ክትኮነ ኣለክን ክትብለን ግን ኣይከኣልን እዩ ሪያሊስት እዩ ንሱ ነፍሲ ወከፍ ሃገር
ናቱ ዝኾነ ሃገራዊ ረብሓ ኣለዎ ጸጥታዊ ረብሓ ኣለዎ ብኡ መልክዕ ከዓ ምስ ካልኦት ዝራኸብን ብኢኮኖሚን ብቴክኖሎጂን ዝተኣሳሰረ እዩ ዝብል ስለዚ እዚ ኣሜሪካውያን ዝብሉ ካብ ኣውሮፓውን ሓንቲ ወጣውስኮ ግሌን ዳኒስ ዝብሎ ናይ ኤዥያ ተጣባቂ ናይ ቻይና ናብ መንጎ ቻይና ናብ መንጎ ኣሜሪካን ዘሎ ፀገም ብዝርዝር ዝፀሓፈ ሃዚ ቻይና እውን ዝብል መፅሓፍ ኣሎ ብጣዕሚ ፅቡቅ መፅሓፍ ንስ ኪሾር ማህቡባን ኣብ ኣምባሳደር ናይ ዩናይትድ ኔሽንስ ዝነበረ ናይ ሲንጋፖር እዩ ንሱ እውን ዝገልጾ እዩ ስለዚ ሓንሳብ ተደብቲሩ ለና ሓንሳብ ተመዝጊቡ ለና ኣነ ቃቢእ ምፅዎ እንድዒ ግን እቲ ንሱ ዝብሎ ዝነበረ ናይ ውሽጢ ፀገሙ ኣክንዲ ክንፈትሕ ኢና ምባሉ ናበይ እዩ ሰጊሩ ኣብ መንጎ ግሬት ፓወርስ ዘሎ ፖለቲክስ ኣነ እውን ኣካልኩም እየ ናትና ኔሽን ቢልዲንግ ፕሮሰስ በዚ ናይ ዓለማዊ እንኩ ቅፅራዊ ስርዓት እዩ ዝፈሽለና ዘሎ ፀገም ኮይኑና ዘሎ ዝብል ዘሎ ስለዚ ፀገሙን ደገ እዩ ዝድርብ ዘሎ እምበር ኣብ ኣሜሪካ ይኹን ኣብ ካልኦት ሃገራት ዘሎ ናይ ግሬት ፓወርስ ውጥጥ ኣብ ዓለምና ኣሎ ንሪኦ ኢና ይፅሕፉ እዮም ባዕሎም ይዛረቡ እዮም ኢሳያስ ግን ነዚ እዚ እውን ናተይ ፀገም እዩ ዝብለና ዘሎ ስለዚ ሓደ ዝተዓዘብኩ እዚ እቲ ካልኣይ ናይ ኢትዮጵያ እዩ ኣልዒሉ ኣፍሪካውን ከምኡ ሓንተ ጥቕስ ኣቢለ ነይረ ድሓር ናብ ኢትዮጵያ ካኣቱ ምስ ግዜ ኣብ ኢትዮጵያ እውን ኣትዩሲ ናይ 80 ዓመት ኢሉ ተዛሪቡ ዳላስ ፎስተር ኢሉ ዳላስ ፎስተር ዝበሃል ኣብ 50ታት እዩ መስለኒ ኣሜሪካሲ ኤርትራ ነፃ ክትውፅእ ይግባእ ግን ናይ ኣሜሪካ ረብሓ ምክንያት ብምግባር ምስ ኢትዮጵያ ክንሕወስ ወሲና ኢና ኢሉ ተባሂሉ ይዝረብ እዩ ዋላ ገለ ናይ ኤርትራ ዝፀሓፉ እውን ከምኡ ይብሉ እዮም እዚኣ መወከሲት እዚኣ ኣበይ ኢለ ኣነ ደልየሲ ኣይረኸብኳን ሬፈረንስ ትደሊ ኢኻ ዶ ማዓት ኢልዋ ኣበይ እዩ ከመይ እዩ ኢልካስ ኣነ ኣይረኸብኩን ዋላ ኣብዚ ናይ ዓንደ ብርሃን ወልደ ጊዮርጊስ ቀራና ኤርትራ ኣት ክሮስ ሮድ ዝብል ኣብኡ እውን ፅሒፍዎ ኣሎ ግን ነቲ ሪፈረንስ ኢሉ ዘምፅኦ ክትፍትሽ ከለካ ግን እዛ ቃል እዚ ኣይትረክብን ኢኻ ኢልዋ ድዩ ኣይበላን ድዩ ኣነ ብወገን እየ ኣሎ ትብሉ እንትኾንኩም ምናልባት ኣነ ደስ ይብለኒ ዋላ እውን ክፍትሾ ኣነ ግን ኣይረኸብኩን ንሱ ግን ነዚኣ የምፅኡ ሕጂ ጃንዳ ዋሽንግተን ኢሉ ምስ ዳላስ ፎስተር እያ ተኣሳሲርዋ ካብኡ ናበይ ሰጊሩ ናብ ኢትዮጵያ መፅኡ ኣብ ኢትዮጵያ እውን መፅኡ ኣብ ኢትዮጵያ ሓደ ሲቪክ ሃገራዊነት ክህነፅ ዝግብኦ ኤትኒክ ፌደራሊዝም ኢሎም ዘምፅኦ ፀገም ኢሉ እዩ ዝዛረብ ዘምፅኦ ፀገም ህዝቢ ኢትዮጵያ ሪፎርም ተባሂሉ ምስ መፀ ህዝቢ ኢትዮጵያ እውን ህዝቢ ዓለም ህዝቢ ኤርትራ ተሓጒሱ ነይሩ እዩ ዝብል ሕጂ ቀንዲ ዘተኩረሉ ዘሎ ኣበይ እዩ ኤትኒክ ፌደራሊዝም ናይ ኢትዮጵያ ፀገም እዩ ነይሩ ኢትዮጵያውያን ከዓ ነዚ ሆይሎም ክዒቦም ወይ ዝብል ናይ ብሓቂ ከምኡ ድዩ ናይ ኦሮሞታ ብቋንቋኻ ባዕልኻ ንባዕልኻ ናብ መሓደር ተባሂሉስ ኣይደልይን ዝበለ ኣብ ኢትዮጵያ ከምኡ ኣሎ ፌደራሊዝም ናይ ኢትዮጵያ ቅድሚ ፌደራሊዝም ምምፅኡ ዝነበረ ፀገማት መፍትሒ ተባሂሉ ዝመፀ እዩ ኣይ ናይ ትግራዋይ ከምኡ ይብል ኣይ ናይ ሶማሊ ከምኡ ይብል ኣይ ናይ ደቡብ ህዝቦች ከምኡ ይብሉ ዓፋር ከምኡ ይብል ዋላ ኣምሓራይ እቲ ተራ ኣብ ክሳይ ዘሎ ከምኡ ኣይብልን እዩ እዞም ናይ ደርጊ ዝነበሩ ካልኦትን ናይ ፖለቲካል ኤሊት ገለ ዘለው ፀገምና እዚ ሕገ መንግስቲ ዝብሉ ውሑዳት ዘይኮይኖም ኢሳያስ ሓዊስካ ማለት እዩ ኣብ ኢትዮጵያ ዳርጋ ዝበዝሕ ህዝቢ ፌደራሊዝም ይፀገምና እዚ ፌደራሊዝም ብምምፅኡ እዩ ተላዒልና ዝብል ኣባይታ የለን ንምንታይ ዳ ኢሳያስ ከምኡ ኢሉ ካብ ናቱ መነፅር እዩ ዝብገስ
ምክንያቱም ኩሉ ግዜ ፌደራሊዝም ናይ ኢትዮጵያ ክህሉ የብሉን ዓንቀጽ 39 ክህሉ የብሉን ዝብል መርገፂ ዘለዎ እቲ ሃንቀው ዝበልናዮ ይብል ነዚ ዘስጉኦም ሰባ ናይ ዞባውያን ሓይልታት ስለ ዝተጨነቁ ኩናት ኣብ ህዝቢ ኢትዮጵያ ገይሮምሉ ይዝብለና ዘሎ ንስርዓት እዚ ዘምፅዎ መን ድዮም ንኣሜሪካ ዝኸስስ ኮይኑ ቀንዲ ናቱ ኣባህል ኣብዚ እንታይ እዩ ንሱ ኢዱን እግሩን ኣትዩላ ዝነበረት ኢትዮጵያ ኢዱ ስለ ዝሰሓብዎ ጥራይ ምክንያቱም ንሱ ናይ ኢትዮጵያ ፀገም ናይ ፌደራል ፀገም ኢሉ ይሓስብ ስለ ዝኾነ ብናቱ መንፅር ይርዮ ስለ ዝኾነ ኣብ ኢትዮጵያ ግን ፌደራሊዝም ስለ ዘሎ ኣይኮነን ፀገም መሲሉ ካሊእ ፀገሙ ብኣእምኡን ገሊፀ ነይረ ናቶም ትርክት ዘምፅኦ ፀገም እዩ እስቲል ስጋብ ህጁን ፌደራሊዝም ያምኑሉ እዮም ብዛዕባ ኦሮሞማ እውን ተዛሪቡ ኦሮሞማ እኮ ኦሮሞነት ማለት እዩ ዘምፅኦ ከዓ መን እዩ በዓል ጆሃር እኮ የማምፅኦም ጆሃር በቀለ ገርባ ቶም ኣለው ዝበሃሉ ናይ ኦሮሞ ኤሊት ዘምፅኦ እዩ ምክንያቱም ህዝቢ ኦሮሞ ልክዕ ከም ዝኾነ ይኹን ኣብ ኣፍሪካ ዘሎ ፀገማት ኣለዎ ሜጫ ዝበሃል ኣሎ ቱለማ ዝበሃል ኣሎ ጉጂ ዝበሃል ኣሎ ሃረር ዝበሃል ኣሎ እዚኦም ከምዚ ናይ ኣምሓራ ወሎ ጎጃም ጎንደር ሸዋ ዝበሃል ከምኡ ኣለዎም ፍልልይ ኣለዎም ነዚ ፍልልይ እዚ ንምፅባብ ኦሮሞነት ንብል ከምዚ ኤርትራዊነት ንብል ዘለና ኦሮሞነት ይፍሕዘና ዝኽእል እምበር ኣብ ውሽጦም ዘሎ ፍልልይ ክዓርቕ ዝኽእል ኦሮሞማ ብምባል እዩ ኢሎም የማቂሞሞ ነይሮም ሰሪሕ ድዩ ኣይሰሪሐን ስጋብ ሕጂ ንቃለሰሉሉና ይብሉ ኣለዉ ካልኦት ከምኡ ልሂቃን ኣለዉ ከም በዓል ፀጋይ ኣራርሳ ሕዝቅኤል ጋቢሳ ካልኦትን ስጋብ ክንደይ ክኸይዱ ኢሎም ግን ኦሮሞማ ዝብል ባዕሉ ሲ ናይ ኦሮሞ ዘይኮነ ግን ብሽም ናይ ኦሮሞ እንታይ ኢልዎ ኣይዲዮሎጂ ስነ ሓሳብ ኢልዎ ኦሮሞማ ስነ ሓሳብ ኣይኮነን ክጥርፈና ይኽእል ኢሎም ዘምፅዎ ሓደ ሜካኒዝም እዩ ስለዚ ኣብ ኢትዮጵያ ዘሎ ፌደራላዊ ስርዓት ስለምንታይ እዩ ንኢሳያስ ሓደጋ ኮይኑዎ ዝብል ሕቶ እዩ ዝለዓል ንምንታይ ኮይኑ ስለዚ ናቱ ዝነበረ እንታይ እዩ ፌደራላዊ ስርዓት ኣፍሪስካ ንሱ ዝቆፃፀራ ኩነታት ተፈጢሩ ሕጂ ሃገራዊ ህንፀት ክንጅምር ኢና ናብ ዝብል ዝኸይድ ዝመስለና ኣነ ንኣብነት ኣብዚ ናይ ሕልካ ዳ ከይከውን እምበር ኣብ ሩዋንዳን ኣብ ዲሲአር ትበሃል ኣላ ናይ ቀደም ዛይር ዝበሃል ሙቡቱ ሴሴ ሴኮ ዝመራሓ ዝነበረት ሕጂ ዲሞክራቲክ ሪፐብሊክ ኦፍ ኮንጎ ተባሂላ ዘላ ኣብኡሲ ይስማዕ ኣለኹ እወ ስማዕ ኣለኻ ቅፅል ኣብኡሲ እንታይ እዩ እዞም ቱትሲ እቶም ማይኖሪቲ ቱትሲ የመስለኒ እውን ኣብ ጎማ ዝበሃል ቦታ ናይ ዲሲአር ናይ ኮንጎ ኣለዉ ሚነራል ካብ ኣፍሪካ ተዝዓበየት ናይ ሚነራል ሃገር ዲሲአር ስለ ዝኾነት ኣብኡ ኣካል ናይ ዲሲአር ኮይና ግን እቶም ዓሌት ቱትሲ እዮም ሕጂ እንታይ እዩ እዞም ቱትሲ እዚኦም እቲ መንግስቲ ናይ ዲሲአር እንታይ እዩ ዝብሎም ንስኻትኩም ናይ ዲሞክራቲክ ኮንጎ ሪፐብሊክ ኦፍ ኮንጎ ኣይኮንኩምን ዓሌትኩም ምስ ሩዋንዳ ስለ ዝኾነ ሩዋንዳውያን ኢኹም ኢሉ እዩ ኺዱ ናብ ዓድኩም ዝብሎም ኣብቲ ጉማ ዝበሃል ቦታ 120 ኣርምድ ግሩፕ ኣለዉ በቃ ነታ ነቲ ከባቢሲ ብምንራል ኢሎም ዝምንጭትዋ ኣብ ተፈላለየ ሃገራት መፅኦም ማለት እዩ ሩዋንዳ እውን ኣብዚ ነቲ ቱትሲ ዝበሃል ትሕግዞም እያ ማለት ስኒ እዚኦም ናይ ዲሲአር እዮም እዚኦም ናይ ሪፐብሊክ ኦፍ ኮንጎ እዮም ሩዋንዳውያን ኣይኮኑን ኣብ ዓዶም መሰሎም ተኸቢሩሎም ክህልው ኣለዎ ዝብል ኣብዚ ቁርቁስ ነይሩ ገለገለ ናይቲ ኣብቲ እዋን እቲ ዝነበሩ ናይ ሃገራዊ ድሕነት ናይ ሩዋንዳውያን ዝገልፅዎ እውን እንተኾነ
رواندا كاب غوماسي እቲ ኣሎ ዝበሃል ሚነራልስ እንዳውፅአት ንዓለም ትሸይጥ ብኡ ኣቢላውን ሃገራ ዝሃነፀት እያ እዮም ዝብሉ ከምኡ ኢሎም ይዛረቡ እዮም ብኣምሆይ ግን ኣሜሪካ ዘለቶ ንክልቲኦም ኣፈራሪሞሞም እቲ ናይ ስደተኛታት ዝነበሩ ንኽምለሱን ሰላም ዕርቁ ኮይኑ መስርሕ ክካይድን ዝብል ከይዶም ስለዚ እዚ ሰብ እዚ እንታይ እዩ ዝደሊ ዘሎ እንታይ ልካ ኣነ ናይ ፖል ካጋሜ ዲክታተር ዝብል እምነት ይብለይና ማለት ስኒ ኣብ 34 ዓመት ስለ ዝገበረ معقني داي ديكتاتور انتايو اب هاجركا اتغبرو لمعات بوليتيكاوي انتاي اوردر سرعات كهلوكا ايكونومياوي عبيد كهلوكا محبراو فتح كترغز كلا هاي بزين انت داري خاين رواندا كو افريقن العلي ابالات ناي بايتو كو دقدستي ام مسرته لمات ابزي ناي انتا حتى تورتي ابتعنا انفراستراكشر زبال زخدو تأمري ايكونومياو عبيتون تأمري سلازي بزي معقن خطريو خلخا إذا سافوركي نزا هاجر زي 34 عمد مريحو انتاي جيرو انتلكا بادو بزن سلسة معقن خطرين كاللغا بادو سلازي نسو دليو زنبرا تايو فدرالاو سرعات كفرسلو انتاي نا إثيوبيا فدرالاو سرعات مهلاو نير سرعات ساقب دخونو له مخيات انتاي أنا يردان سلازي كل ساقباتو ندقي ناي إثيوبيا فدرالاو سرعات ناتنا صقمي إلو يزوسد ناتنا صقم كوينو አይፈልጥንም ኢትዮጵያውያን ስጋብ ተሰማምዑሉ ንሳቶም ስለዝደለዩ እንተ ዳደለዩ ሞሞ ከሰማምዑን ኮይኑ ዝኾነት ሆነ ሀገር ናታ ፖለቲካው ሕሪ ያለው ወይ ጎረቤታ ተሐረላ ፖለቲካው ስርዓት ክህሉ አነ ሰሚዕ አይፈልጥም እዚ ናትና ግን ፍሊ ዝበለይ ስለዚህ በኸምዚ ሪእዎ ኣብቲ መወዳእታ ናይ ناتنا انت دا مصيخا ግን ቀንዲ ሕመረትና ኢሉ እንታይ ኢሉዋ مخته لمعت كما يخاترغص فبتاع انت وزبربو لمعت وصيت ناي ايكونومي عبيتي ايكونومي انت مسعبخا تكايدوم لما كابتي ايكونومي عبيت اترخبو ገንዘብ ናብል ማዓት ተቀይሮ አማርት ያሲን ኮሚ ዝብል ኣብ ትምርቲ ኣብ ጥዕና ኣብ ዋላ ባዕሉን እንተነ ነይሩ ጻዓት ኤሌክትሪክ መጓዓዝያ መገዲ ፖርት ወደብ ይብል ነይሩ ነዚያን ክትገብ እዚያን ከተለምዕ እንተ ኮይንካ እዚያን ጥራይ ዘይኮና تسبون نجازة رصوصي فريدم كله political freedom كتام سرت كذا لك نايم الزراب مسلو نايم إكاب مسلو نايم أمنت مسلو democratic rights بارالوا تي democratization زين ترى زين تيو بين يو لما عاد كنا الرجال ينازلوا بين كم يجري الرجال لما ኢትዮጵያ ራዩ ኢትዮጵያ በኢኮኖሚ ምዕባለ ዕብየት ስለዘምጹ ኣብ ልምዓት ኣብ ትምርቲ ኣብ ጥዕና ኣብ መገዲ ኣብ ኤሌክትሪክ ኣብ ኩሉ መዳይ መሰረተ ልማት ዝበሃል ከይዶም ኮይም 27 ዓመት እዚ ዘረጋግጸልካ እንታዩ በኢኮኖሚ ክትዓቢ ከለካ እዩ ኤርትራ በኢኮኖሚ ዓብያድያ ኢኮኖሚ ዕብየት ዘይተረጋገጸት ሃገር كمي يرى اللي مع التمس كمي ولا ابنته انت انا سمعت صبو بالكم يرى من الذي راين بعد رواندا راين ايكونومي عبيتي نبلع مع تقيرمو بوتسوانا رايا قومو يوغندا كينيا كالوت
علوا زبالة هاجرات ناي أفريقيا وانتداريخا يسقوم علوا مستي سجم ناي معرباويان مالتي هذا خب سجم يلوم زوسدو زي أبي إيكونومي نيو ليبراليزم تبعيلو زفلت لك عقم زي ناي أمريكا زي ليبرال ديموكراسي زبلو مالتي individual right كهلو علو إلهم بمسارته أبناي والكسب مسل مسارات زجبرة أبتي إيكونومي وننتقونه والكسبات يوم إيكونومي خازو زلوم زبل بوليسي زلوم ذي أبجزي تاشرن ريغان زنبرة نيو ليبراليزم اللي مسوعه أب عالمنا بفلا أب أمريكا أب أفريقيا سي structural adjustment يلوم أمسيهم زد كيلو خناتي ينادري أبي تبي أون تداوين سي نيو ليبراليزم أما قابل يهودك يخ زمسرتي بملز زينا وننتقونه سلزي انتهى إلى زيسي أب أفريقيا وننتقونه كوموز علوي تي بوليسي ناي معرباوين كوم علوي بفلا أفريقياوين زم بان أفريكانيزم زتابعو بفلا أوروبا بفلا كفرنساي أب أفريقيا تجبرو زلا زجبرتو نوع عمل هجا عفا وصيهم مزاربو زلو يكاتو عيوم بزعبو زلو ديبيت لعليو يسالوي جن ستيل كوم قينون هاجرون بإيكونومي أب تم حيشلو قبل ما عاد الترقاق تصلو خناتات جن يغدوالو كما يو أب إرترا إيكونومياوي عبيد زيلة نلمعاتنا نخيل زبل لمعات كاب إيكونومياوي عبيتي زبقس لذي بقى تقال أنا خطري أخنخا إذا سفوركي نسالاسة أنا 4 عمت زقلو مدرخ بمدرخ أنت داري خاين أب هذا مدرخ تداري خاين يفشي أكلاي مدرخ أنت داري خاين فيل يقبر أب سالساي مدرخ أنت داري خاين فيل يقبر أتي تسفو زنبرة هنكوتا بنينو يلوكا بنينو نايمن هنكوتا أي بنينو نا إثيوبيا ويس نا إساياس أفوركي أينا يبنينو هنكو يلو زنبرة خنتايو إلا أنا كان حتى زلنا أنت أي هنكو يلو نيرو فيدراليزم سرعت كفرز أي فرزين إثيوبيا ناتنا مفتعيلو ممعزمو ناتهم ناوش تسقم اللوم أبتنا إيكونومي بوليسو ميجي كم زبال ناي نيو ليبراليزم تقبلهم ويميلهم يزاربوا له IMF يكون وورلد بانك عجز يقبروا لهم لذي عبوا عتيهم مستقبلوا مالو تي إيكونومي أومن كم تناي قدم هيكونن سلذي ناي نابرا مخبار مسيو زيوم دكتورات كيترفو ديمونستريشن غيرهم كادوتهم كم حزبون أب حماق كونتاكات أزي زمصو جن فيدراليزم أيكونن أزي زمصو أب إثيوبيا تخايدة ناي بوليسي لوطي يو ناي بوليسي لوطي يو هذا من قصتها ببوليسين باستراتيجين بأتجابران كعكان كخير له لازم نتناقش من تعيلو هنكون ولا هذا حدش علماوي سرعة نص زي ما تسيوسي أبا إرترا تسجم عنه وايز ولا نازل بخلا زراربا زي محبته طبعا يقولوا تهزبها وين عخاز مسلوه زلون صح عالم تفلت إلى يوم تتابعون زي السبعة موتي كل جزء عند عمت اللي يزولو إساس كل جزء زي السوزبلو أمريكاويان أو أوروبا زلو سكولارز أو إيشيا زلو سكولارز زبلو زصحفو مدرسة غبرلي حدش نقرا يكون نسوغن ناتي تصقم نسو إيلو مستن great powers زلوا أنور أكل كنيه قبل دليل كم نتهزب جي دايفر تقبرولو نوشتن غير إيه دايفر تقبرولو أمريكان ده تصقمنا دالاس فوستر كم زيلنا فدرشن زمزتنا نالبات نكال أخين غيدن بر نسود نجزار رسول ناتو تاريخ اللو كم يجيهم مسيزون لذي بعتق على الأخرى أخلوها عن انتهيو نيساسا فوركي ناي زهج مدره كابت قدم هجي زستفليا عيكونن قدمون انتخوني أمريكا تكايدو زلا بأموني تعصونا يرى خدق مايددين أمريكا تكايدو زلا
نأفريقيا بأربعة مأذن غيرا تكايدو زلا يعني لذي نحنا خلاق عبادينا يزو هجون انت هنا انت عيدو نسيدو نيتن عالم حيل تاسسي نزوبا ويان حاشكر كونو لم دليوم نساتهم زمصو يزبل بخال ازرار انتاي ابزغبا بزوبانا زلو ناي ريجنال باورز سي نساتن زتا اتاتو اب اثيوبيا نعدعدو خنا قوتا دليني يعني زبل نعو مريت انت زخنا نيرنك نسو خمتي بناتو انجل زريان اثيوبيا وفيدريشن فيدرال سرعت كفرسالو نسخانا يزونا زي كتكون لك إلهم تزقبلوا نيرهم ك نسون تجزأ يخون مالتي سلازي حتو زي يبقى يكون كان تجزأ زلوا عني يزبلنا زلوا بخال أزرار نسون أتوم عالم حيلتات أمريكا يلوز صوعة نايز زونا زين ساخت كون لك أنت تبلوسي أنت أي مبلي عيدا دين مبلي ስለዚህ በአጠቃላይ ለክትሪኦ ከለካ ህጅውን ካፕተናይ ቅድሚ ህጂ ዝኽተሎ ዝነበረ ብፍላይ ካብ 2014 መሲል ነፍስ ወከፍ ዓመታት ኢንተርቪው እንተዳ ተኸታቲልካየን ሓድሽ ነገር የብለን ንሱ እዩ ዝብል ህጂ መሃነ ህዝቢ ኤርትራ እንታይ ኢልዎ ህንፀት ሃገርና ከቢድ ገይርዎ ዘሎ እዚ ናይ ዓለማዊ ስርዓት እዩ ንሱ በሓድሽ ዓለማዊ ስርዓት እንተዳ ዘይተተኪኡ صقمي يزبلنا زلو لذي زي مثل انا بخوم ايوسدني ناتونا وشت صقم جن مس عالمنا جريت بوليتكس زلو خودا درمو انا ون اكادكم يزبل زلو حزبو جن زي كفلطون كردون يغبا يبل انا ويحتو قينا سوري نو صقم يلن يون اللي اتو عند برهان من البات صبغ يركا بفليز بلا انجل نسخاون كمتم زحلفو خالوت مصيمنا ناتاتهم ريتو تزاولو اسفح بيلكا ابنتات يركا تزنبره مدرناي ملاخي اسياس بعبيو اموداتو ولا حنتي كم تزحلفه بادو مخان ولا حنتي نتهزب دما ناي وشتو صقماتو نخيري دايفرت غيرو اب امريكا اب تشاينا اب روسيا as if comes the super power نسو أبين لخزي بالوس هذا اللي خزبل معرقهم سريعوان نفسه أمريكا خند شاينا يتمسني حجي بإقتصادي يكون بوت هدرا وحيل دابلكا نتهزبي بكا أمرو أزنابيلكا دايفرت غيركا تجمعاتو خيري نبو خيتو كور بكا أكمزي هالوسات أتومو تهزب دما يستوعل بكا كتقع له أو حدا فول ستوب أبز قبر الأوان وأربعة نتبي أبتزارب له سمعوا لي سمعون كتقع له بك اللي يزيد حدا وتكاتي مبرز سمعون يرتزقون تهزب تاي بلا الله تستوعل له يرتزقون وين نقطع يقدرني إذا وتأمير السوق بالخلي زي نبع له حدا ملسون مخونا يرمى هذا تفلت قال له خاب والوبو سلذي صبو ناتكات انتنا نايب على الخا رديت نايب على الخا رأيا جركا امتيخا اسمعي كان لها درجه 48 دقائق غيرنا لنا من البت ريتوها بتزنبره مدرخ تب يمسيكا جن كابزيك اكيبل كوا حلف زي دلي نخلو تاغايشكون زحاتت كوا مسمقنا ابزوان زي ابسحلفون شيء تنكفنا لنا نخونينا صمدو زبحال تلاعيل له صمدو مالت اول سعيد زبغسو زعينته غيركا يصغرب جن اول سعيد بابا قال لي اب ايترا زلو سرعات ندحر زي لو اول سعيد كبلو ايكلني بزخا اول سعيدن برهانه استباهله تግራዋይ اكتيفيست راخيبوم صمدو فطيروم يزبحال حجي حدا እዚ صمدو بريديتكا نابيز خيدي مسل انصار بلصقنا زعاطقديو حوحات كني مس هقدف صمدو مغباروم كمنتاي كدحنم بخيل كومون هقدف الراي مس حوحات صمدو مغباروم نتي ابي زبلو زلو بحرد زي هيكونا بحيلنا نكنوستن خيلنا كسع زبلون بس يحلو بلصقنا مراحي ابي احمد مالتي سلازي ابصمدو زلكا رديت انتاي مسل كلاي ابتيناي درو صمبلناي 30 عمت ناصنت زبلو ستالين استبهله ناي ميديا زرا زلاتو نسون تكتاتلو تخوني لي يحسب
مس اول سعيد بدنا حرنت كوينهم كزاربو سمعكم تاني انا خلوتن حتيته يمي وحدات يبقسوا مليونات كاسعبوا ويلو نتي تصمدو زبل ازيف نسو خمزه بقصو مالتي حزب خمزه بقصو غير يزاربو نيرو سلازي زيرو دو نغري حزب خمزه يبقسو جنك وحدات يبقسوا مليونات كايسعبوا منغست قاعد حراي بتنا يتحزب صوتي كغير يخلي حساباته زبل رديت يا مغميت امو ابزل لك حفشاوي الرأي ابزل سبع 10 رأي قدرت كان اخا يغني لي ثانك يو يساس صمدو خنبل كلناسي انتي مالتنا يو صمدو زبال بوشتي عوشت هاجر يكون بخلت هاجرات زغبر صمدو ناب صمدو زمص كال بوليتيكاو علامه سلازلو ማለት ከምቲ ገለገለ ሰባት ዝብሉ ኣብ ማሕረስ ሓደ ብዕራይ ካብቲ ምጭኻ ሓደ ብዕራይ ካብቲ ምጭኻ ጌርካ ትገልጾ ዘይኮነሲ ጽምዶ በዚ ህጅ ኮንቴክስት ንሪኦ ዘለና ናይ ትግራይ ናይ ኤርትራን ህዝቢ ንብሎ ዘለናሲ ናብ ምጽማድ ዘምፀአ ድራይቪንግ ፎርስ እንታይ አንቂሉ ኢልና ኢና ንሪኦ ዘለና ስለዚ أنا بوجناي زي صمدو زبال ولا I think إهادج كده مفرسون هم عينت كونتات بوجن إثيوبيا اللي على حزبنا حزبس كراخب اللو حزبنا الراخب زبل نيروي I think أبتو وانتي هجد في جنياو نقيسو سلازنا ورا نزنا جرزي عتيوي نيرو ده حرزي خوينات مسمتسون إساياس كلات ناي تግራይ ምስ መፀውን انا ابي اكل نير ابزي ناي UK ገለ ተጋሩን ስለምታይና ህዝቢ ክራኸብ ዘይንገብር ዝብል ተበግስታት መጽዩ ሓንቲ ናቶም ግሩፕ ነራ ካብ ናይ UK ናይ ያክል አና ኣብቲ አባል ስለ ዝነበርኩ ኣብቲ بايتو زبال انا سلسلنا 4 توكيلنا خيدنا نيرنا دحرقا سوغو مني بمخنيات بزحايد اللي نيغن تجميرو نيري كوم اجي عبي بصحلا ندعي ايفلتني ازي دحر خوينات مسي زلو تداري خايو ناي ايرتران ناي ايثيوبيان منيخات بلو ابيين ኤርትራን ኣብየን ብሓደ ኮይኖም ኣብ ትግራይ መስኣተውሙ ድሕሪ ዝኩናት እዚ ዝመፀ ሞኻ ናይ ኢትዮጵያ መንግስቲ ናይ ባሕሪ ኣፍደገን ይግባኣኒ ዝብል ባሕርን መሰልዓለ ባሞይ ምሳኻ ይዕልል ነይረ ብወገን ክልቲኦም ውድባት ክትሪኦ ከለኻ ኤክስቴንሻል ስትሬት ነይሩ ምክንያቱም ويانا كنت تمقيلو تمناتو زنبورو ناب فيدرال كيدوم زيوم كا غوباي هلونا دو غوباي دحنت ديلوم اوصيوم اجي ناي دحنت ناي دحنت كابتي ودي قومو زلو ويانا ناي حلوات كا ناي مرغغات مسرحيهم زكايدو زلو مالتي مصيو مالو وشت نا ኢትዮጵያ سي دحرت ኮይናት ባዕሉት ውድቡን እንተኾነ ተመቂሉ ጸገማት ናይ ህላው ጸገማቱ ተረጋግጡ ንዑን ሙጻእ ዝኸዱ መገዳን በቲ ናይ ኤርትራውን ተዳሪኻ ዓሰብ ጥራይ ዘይኮነ ወላ ነቲ ስርዓቱን ደማሲስካ ክህሉ ኣለዎ ዝብል ሓደጋውን ኣሎ ምናልባት ሰሚዕካ ይትኾንካ እዚ ጀነራል መንጋግ ዝብልዎ ዝኩናት እዚ ተዳመጽ ኤርትራ ድምጥማጣው ነው የሚጠፋው ይዝበለ በተሐደ ወገን ግምጥል ይሉ ኸ ህዝብ ኤርትራ እኮ ሕማ አይምንልኒ ይብለካ እንጂ ምስቲ ናይ ፌደራል ዘለው ስርዓት ክትርኢ ከለኻ ማለት ስለዚ እዚኦም ክልቲኦም ናይ ህልውና ጸገም ስለ ዘለዎም እዚ ናይ ህልውና ጸገሞም በሐንሳብ ንኽሰርሑሲ ቲዮሬቲካሊ ክትሪኦ ከለኻ ኮሙስ ይግበሪ እዝብል ዘለኹ ኣነ ኣብቲ ናይ ህዝብ እንተዳ መጽኢካ ግን ህዝብ ንህዝብ ምርኻብ
ፀገም ይብሉ ህዝቢ ንህዝቢ ክራኸብ ቀደሙን ስለ ዝተራኸበ እምበር እንተ ዝራኸብ ጽቡቕ ነይሩ ሓንቲ ኣብነት ክበካኒ ናጽነት መጺኡ ሓደ ዓብይ ዝተሰግረ ነገር ኣሎ ኤርትራ ካብ 4ታት 50ታት ጀሚሩ ናይ ክልቲአን ውድባት ውግዕድዕድ ሒዙ ኣብ ውሽጢ ክተን ክልቲአን ዝነበረው ናይ ፖለቲካዊ ፍልልይ ዝፈትሖኦ መገዲ ነዚ ሁሉ ፀገማት ኣብ ምፍታሕ ሓደ ሃገራዊ ዋዕላ ክካይድ ነይሩ ንኩሉ ኤርትራውን ፖለቲካ ዓበይቲ ዓዲ ዘለዎ ናይ መራሕቲ ናይ ሃይማኖት መራሕቲ ዘለዎ ምሁር መንእሰይ ደቂ ኣንስትዮ ዘለዎ ሃገራዊ ዋዕላ ይክካይድ ነይሩ ምክንያቱም እዚ ሃገራዊ ዋዕላ ብኮሚሽናት ይዝቅውም እዞም ኮሚሽናት ከዓ ቴክኖክራት እዮም ነዘሎ ፍልልያት ኣጽኒዖም እዚ እዩ ፀገም ነይሩ በዚ ከዓ ክፍታሕ ኣሎ ኢሎም ከቅርቡ ዝግባእ ነይሩ ነዚ ኣይተገብረ እዚ ከይተገብረ ናብዚ ሕጂ በፂሕና ዘለና ፀገም መፂኡ ብወገን ክልተ ሃገር እንተዳ መፂኡ ከዓ እቲ ህዝቢ ነንሕድሕዱ ዝዳወብ ዝዛመድ ብመውስቦ ዝራኸብ ብንግዲ ብማሕበራዊ ኢኮኖሚ ዝራኸብ ህዝቢ እዩ ቀደሙን ከልኪሎም እምበር ዶብ ተፈቲሑ ክበሃል ከሎ ሰብ እኮ እንዳተባኸ ዝሰዓም ነይሩ ኣብቲ ናይቲ ህዝቢ ምርኻብ ፀገም ይብሉ ብወገን ክልተ እዘን ውድባት እንታይ ክኸውን ኣለዎ እንተልካ ግን እንታይ ዲ ኮንፍሊክት ሪዞሉሽን ኤንድ ሪኮንሲሊየሽን ዝበሃል ኣሎ እሱ ባዕሉ ዝኸኣለ ዓብይ ነገር እዩ መጀመርያ ተፀገማት እንታይ ነርካ ኢኻ ትፍትሽ ኮንፍሊክት ሪዞልቭ ክትገብር እንተኾንካ ፀገምካ ምፍታሕ ሲ ምፍላጥ ሲ ፍርቂ ፍታሕ እዩ ዝበሃል ተፀገማት እንታይ ኢልካ አይደንቲፋይ ትገብረን ብክልቲኡ ወገን ዘሎ ፀገማት ናብዚ ዘብፅሕ እንታይ ካብኡ ነቲ ፀገም እወልካ ተቐቢልካ ተኣማሚንካ ህዝቡን ሳይኮሎጂካሊ ዝኣምነሉ መስርሕ ምስ ፈጠርካ مش بخلته ودبات تراي هزب زساتته مس فتركان هزب خا بزين عرقيلو مسامنه عاده خابتي مسرح سنا امراوي بسلا زنبرو كساي نختحت زيس دحاني ترفن بالكن حدا يقرا قبل ديو ويس بحساري خيد ويس زي ترفنا مو نابرو نملس دي زبل نهزب ጉዳይ ኮይኑ በዚ መገድ خاطري دحار نزي مسفتحكا ناب ريكونسيليشن تريد ስለዚህ ክልተ ነገር ይዘሉ ትጽምዶ ምስ ህዝብን ተዳ ኮይኑ that's fine ምስ ህዝብን ኣብ ህዝብ ፀገም አይኮን አሙንጉ ክልቲያን ውድባት ጽምዶ ዝበሃል ተኮይኑ ግን በኮንፍሊክት ሪዞሉሽን and reconciliation እዩ ከሐልፍ ዝግቦ ንሱ ብኸሙ ጌርካ ኢኻ ከተሐልፍ ነገራት ክፍትሕ ትኽእል ግን ኣብዚ ሕጂ ንሕና ንሪኦ ዘለና ሰባት ብናታቶም ፖለቲካዊ መርገጽ ሪኦም ንጽምዶ ዝትንትንዋ ኣለዉ ኣነ በዚ ሕጂ ዝበልኩ ሃየ ዝሪኦ ምስስ ፀገም የለን ክራኸብ ክእል እዩ መገዲ ክኽፈተሉ ክእል እዩ ሓወይ ሓውኻ ክበሃል ይከኣል እዩ ዝሓለፈ ፀገማት ግን ኮፍ ኢልካት ብክልተ ውድባት ጥራይ ዘይኮነ ህዝቢ ዝተሓወሰሉ ፀገማቱ ተዛሪቡ ፀገምና እዚ ነይሩ ኢሉ ፈቲሑ ናብ ዕርቂ ዝኸደሉ መስርሕ ናይ ባዕሉ ዝኽኣል ኣገባብ ስለዚ ይተሓዋወስ ዘሎ ትማለ ከምዚ ገይረኩም ሞ ከመይ ገይርኩም ናብኡ ተኸዱ ዝበሃል ርእይቶ ኣሎ እዚ መስርሕናት ኣለዎ ኮንፍሊክት ሪዞሉሽን ኤንድ ሪኮንሲሊየሽን ይበሃል ናይ ካልኦት ዓለማት ከመይ ገይረን ፈቲሑን ነንዕድዕደን ኣብ ውሽጢ ሃገርን ኣብ ውሽጢ ኣብ ክልተ ሃገራትን ዘሎ ፀገም ከመይ ተፈቲሑ ተባሂሉ ባዕሉ ዓብይ ቶፒክ ስለ ዝኾነ ምናልባት ካልእ ግዜ ክሪኦ ንኽእል ኢና ጽምዶ ንዓይ ከምዚ ይመስለና ኣብ መንጎቲ ክልተ ህዝቢ ዘሎ is nothing ብወገን ክልተ ውድባት ዘሎ ግን ንፍለዮ እዚያን ናይ ክልተ ውድባት ናይ ፀገሙን እንተኾነ ህዝቢ ዘየሳተፈ እንተዳ ኮይኑ ውድባት ክዕረቃት ዕረቅ ውድባት ክበኣሳ ከለዋት ትበኣስ እንትኾንካ እዚውን ሓደ ፀገም ስለዚ ኮንፍሊክት ሪዞሉሽን and reconciliation ዝብል ኮንሰፕት ሒዝካ ክኸየድ ክከኣል ኣለዎ መመፅሓፍካ ገንፂልካ ከዓ ህዝቢ ዝተሓወሶ
بخلتيو زلو هزبي صقمو زلو بسلان اعرفو ناب حدا مدرخ كسجل زي مدرخ زي خيد كفال على وي زبل I think كان حتى كان تكون كذا زرسعكو نغرني نعم نسي نيرو لحنتي من البات حتى رابيلكا از صمدوزي of course الكا يا اخا reconciliation and conflict resolution يدلل كان لها غلطيو ወይ ድማ ዓርቅን ኣፈታትሓ ሽግራትን ማለት እዩ እዚ እንድሕር ኮይኑ ዘላቂ ዝኾነ ፍታሕ እውን ክርከበሉ ክእል እዩ ኢልካ ኣለካ ህዝቢ ምስ ህዝቢ ክራኸብ ግን ወላ ሓንቲ ፀገም ዘሎ ይኮነን ኢልካ እሞኒ ምናልባት ግን ብዓይኒ ናይዘን ክልተ ውድባት እቲ ፅምዶ እንታይ እዩ ዝድለ ዘሎ ንህዝባዊ ረብሓ ዲ ወላስ ንፖለቲካዊ ረብሓ ኮይኑ ዝረኣየካ ፅቡቅ ኣላ ኣነ እውን ቆረብ ክተወሳፈት እየ ናይዘን ክልቲአን ውድባት ዕርቂ ናይ ክልቲኡ ህዝቢ ፀገም ኣይፈትሕን እዚአን ክልቲኡ ውድባት ክንዕረቕ ኢና ኢለን ኣብ ደስ ኣብ ዝበለን ይዕረቓ ደስ ከም ዝበለን ከዓ ፋሕፋሕ ይብላ ህዝበን ከዓ ኣብ መንጎ ከዓ ውግእ ይኸፍት ማለት እዩ ናይዞም ክልቲአን ውድባት ዕርቂ ክኸውን እንተኮይኑ ዝሓለፈ ፀገማት ብክልቲኡ ወገን ክፍተሽ እሞ ከዓ ህዝቢ ባዕሉ ክሳተፈሉ ክኽእል ኣለዎ መንግስታት ስለ ዝተፈራረማ ኣብ ህዝቢ ቅሬታ እንተዳሃልዩ ኣይፈትሕን ስለዚ ሓቀኛ ፍታሕ እንተዳ ክኸውን ኮይኑ ንህዝቢ ዘሳተፈ እዩ ክኸውን ብወገንና እንተዳ ኮይኑ ቅድም ኣብ ውሽጢ ሃገርና ዘሎ ፀገም ናይ ምፍታሕ ባህሪ ክህልው ኣለዎ ዝተፈላለየ እምነት ዝተፈላለየ ተሓሳስባ ዝተፈላለየ ባክግራውንድ ዘለዎ ህዝቢ ሃገር ኢሉ ተሰሊፉ ኣምፅኡ ድሕሪ ምምፅኡ ግን ንዝፍልልዩ ከተዓርቀሉ ትኽእል ሜካኒዝም ናይ መጀመርያ ዝነበረ ኮፍ ኢልካ ዝሓለፈ ፀገማትካ ንክትፈትሕ ኮሚሽናት ኣቂምካ ንክምርምር ተመርሚሩ እዚ እዩ ነይሩ ፀገም ተባሂሉ ኣብ ህዝቢ ይቕረ ብቕሬታ ድዩ ብተፈላለየ መልክዕ ክፍታሕ ይከኣል እዩ ግን እዚ መስርሕ እዚ ክካየድ ነይርዎ እዚ መስርሕ እዚ ኮኒኡ ወሲዎ ዝስርዓት እዚ ምስ ወያነ እንታይ ዓይነት ዕርቂ ክህልዎም እዩ ዝበሃል ተዳ ኮይኑ ወላ ወያነ እውን ኣብዚ ክሓስብሉ ዘለዎም እዩ ዝብል ኣነ ህዝቢ ዘሳተፈ ኣብ መንጎ ክልቲኦም ዝነበረ ፀገም እንታይ እዩ ናበይ ኣምሪሑ እንታይ እዩ እቲ ፀገም ኩሉ ሰብ ዝሳተፉ ብፍላይ ዓበይቲ ዓዲ መራሕቲ ሃይማኖት ምሁራን ኩሎም ዝሳተፉ ባይታ ክፍጠር ክኽእል ኣለዎ ስለዚ ብፍላይ ናትና ክልተ ነገር እዩ ሓደ ብውሽጥና ክንፈትሖ ዝግባአና ኣሎ ኣነ ሓንቲ ሕቶ ክሓትት ምናልባት ንካልእ ግዜ እውን ንካልኦት ክትሓቱ ኩሉ ግዜ ዝሓታ እያ ታሪክ ዝበሃል ኢሳያስ ታሪክ ማለት ኣብ ሓደ እዋን ዝነበረ ፖለቲካዊ ኩነት እዩ ናይ 40ታት ናይ 50ታት እንተዳ ወሲድካሲ ኣብቲ እዋን እቲ ዝነበረ ፖለቲካዊ ኩነታት እዩ ነዚ ሕጂ ወለዶ ታሪክ ክኸውን እዩ ዝግባእ ነይሩ ኣይኮነን 40ታት 50ታት ኣብ ሰውራታት ስጋብ ሕጂ እቲ ታሪክ ክንገብሮ ዝግባአና ስጋብ ሕጂ ፖለቲካዊ ኩነት ኮይኑ ኣሎ ስለዚ ማእሲና ታሪክ ንገብሮ እዚኣ ናተይ ሕቶ እያ ምናልባት እዚኣ ሕቶ እዚኣ ንኻልኦት ሰባት ኣምፂካ ምናልባት ከም ሕቶ ተቕሪብካ ያውንስ ይፅቡቕ እዩ ማእሲና ታሪክ ንገብሮ ማእስ 40ታት ዝነበረ ፍልሊ 50ታት ዝነበረ ፍልሊ ኣብ ገድሊ ዝነበረ ፍልሊ ንኻልኣይ ኣፈታትሓ ግርጭት ዝተወስደ ስጉምትታት ኣብዚ ንነብር እንተኮይና ታሪክ ዘይኮነ ንብሎ ሕጂ እውን ንነብሮ ዘለና ፖለቲካዊ ኩነት እዩ ስለዚ ማእሲና ታሪክ ንገብሮ ኣምዕራፍ ተፃሕካዮ ማለት እዩ ሕጂ ነዚ ወለዶ እዚ ታሪክ ክኸውን ተገቦ ነራ ኣይኮነን እስቲ ናብቲ ፖለቲካት ያለ ስለዚ ታሪክ ኣይኮነን ንነብሮ ዘለና እዩ ህላወና እዩ ማለት ስለዚ መስርሕ ሓደ ክልተ ሰለስተ ኢልካ ክቕመጥ ዋላ ኣብዚ ተቃውሞ ውድባቶም ንራእዮም ኣነ ብዙሕ ክርስቲያን ዝገብር ኣይደልዩ ኩሉ ግዜ ከምኡ ስለ ዝብሉ ግን ስለምንታይ ናይ 40 ናይ 50 ናይ ጀብሃን ሻዕብያን
ናይ ውሽጢ ናይ ዘሎ ፍልልያትን መፍታሕ ዝወሰድዎ ገበን ማእሲና ታሪክ ንገብሩ ስለዚ ነዚ ታሪክ ክኸውን ተኾይኑ ጣዕምቲ ዝበልኩ ኻይ conflict resolution and reconciliation بخماية الجباب كمو نغهلو دحر ناصنت كخيد زغبو زنبره زرعت زي كوليفو سلازي تقاومو عكمزي عينت تاريخ ابتي وانتي تاريخ استباهله هجون بوليتيكا خوينو زلو كابو وصيوم خالق بروجرام كزلو مالسني نزغزي زمنتن ኤርትራ ሄጅ ዘድሪያ እንታይ ዝብል በሓደ ወገን በፕሮግራም ከስፈሩ ነዚ ታሪክ እዩና ንብሎ ግን ታሪክ ዘይኮነ ህጁን ኣብቲ ፖለቲካና ኣትዩ ንኾኖ ዘለና ማእሲና ታሪክ ንገብሮ this is my question በዚያ አውድ ደሊ በጣም ጽቡቅ ዛ ሞዳታ ዘልዓልካያ ጽቡቅ ያብ ዛዕባዛ ታሪክ ማእሲና ታሪክ ንገብሮ ምክንያቱ ህላዌና ስቲል ኣውኢና ነብር ዘለና ኣይፈታሕናየን ምክንያቱ እቲ conflict resolution ዝበሃል ወይ እቲ ግጭታት ኣይተፈትሐን እቲ reconciliation ወይ ዕርቅ ንብለውን እሱን ኣይኮነን እዚ ከይተፈጸመ ታሪክ ክኸውን ኣይክእልን እዩ እዚ ሕጂ ዘሎ ወለዶ እዚ ታሪኹ ንክኸውን ክፍጸም ነይሩ at one point ካትብል ዘለኻ ሒዘካ ኣለኹ ብትኽክል ናይ ባሕቂ ንሓደ ሰዓት ኢና መፂና ሓደ ሰዓት 6 ደቂቃ ንገና ኣለና ክቡራት ተኸታተልትና ምስ ኣቶ ዓንደ ብርሃን ኣብርሃ ካብ ማንቸስተር ሲቲ ዓባይ ብሪጣንያ ኢና ጸኒሕና ንዝነበረኒ ግዜ ኣዘ የመስግነካ ንምጥቕላል ዝኣክል ሰለስተ ኣርስታት በቐንዱቲ መደረናይ መላኺ ኢሳያስ ነይሩ ከምኡውን ትናጽነት እንታይ ማለት እዩ ዝብል ኣልሒልና እውን ተዘራሪብና ኣብ መወዳእታ ከዓ ጉዳይ ጽምዶ እውን ኣልሒልና ተዘራሪብና ጽምዶ ድማ ህዝቢ ምስ ህዝቢ ወላ ሓንቲ ጸገም የብሉን ግን ኣብቲ ሕጂ ኣብ መጠቓለሊ ዝበሎ ግን እቲ conflict resolution ወይ ትዕርቅን ተዘይልዩ ወይ እቲ reconciliation ትሕዳ ዘይሃልዩ ግጭታት ትሕዳ ዘይተፈቲሑ ግን እቲ ክልተ ስርዓት نتقمو إذا أذكر ذا اللمبر مسرته وتصقم ناي حزب خفتح أي كلني أبزل مدام نبتاعنا بس إحنا مو نتي زنبرني حطتات سلازم اللسكايو بناتكار البيت بناتكار رأيا ناتكار فيوس مالتي ثم غير كان لايس لازقبر كا بس انت خطاتلتي مدام تمثلا عزيز مسكنك أطلع عند برهاني غني اللي Thank you إسحاق thank you RPM نعيون هاي جزء عديمكم زي عدل زعبكم مني يغني لي نبى حكي يغني لي جن كم حبريت حنتي كخزارة من الوقت أجداسي في هاي السلسلة أمنيو نتاعي أب جوجل كيدكم Asian 21st century زبل مسحف هذا نتاعي millions يوم داونلود جيرومو نكيشور محبوباني مسحفي نكل تشحن عسران كده أزي سكولار أزي فلوتيو أب عالمنا فلاي أب كابتن فلوتات زبالو ناي سنغافور مهوران حديو بزعبا إيشيا خاز طابق سبيو أمونغو أمريكان أمونغو تشاينان نخن فلتو إيشيا انتهي تمثل بخمي إيم زخدو أمريكان تايم معربويان تايم زبلو زبل كابون مهارو نقرادو نستمايرنا نخبابينا رئينا نهاجرناون زتأكم انتاي إلنا متان كحجزنا جوجل آتيكم زي Asian 21st century زبل كشور محبوباني لكم بتهمو داونلود قبرو نصعي عبي مسحفنا سلازي زي ريكومند نقبر زي مالت قدسات مصحفات كتبو تدليو سبات بزعبا زين تداخلكم نصع مصحف سلازونه زي اخبر دلي يغني لي بطعم زبق حراي ناوي وين تكست برا خطا مصحف ابتنا كومنت بوتاون تخطاتلتنا متان كان قومت لهم بنصر داونلود جيروم كنبو تخنبب غزي زلوو تخنبب باغ زلوو ريو متان كنببا داونلود كغبرا سلازي خبرات تخطاتلتي نايلو مدبنا مسخم صنعكو أدلونا غرابنا إذا مدب إسياس تولده مس قاشاي دما أطلع عند برهان أبرها كاب مانشستر سيتي عباي بريطانيا نصيحنا نالو مدبنا بزن فتصم أكل أوان بخالة حستوك صاب الرخب سلام إذا أتري
بحدنا نتخونا